ንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። እዚ ጋማላይ ጋማል ኤሪትራ ማዕረ ቁመቱ ዓቕሉ ጽንዓቱ ንሮራ እንዲሮራ ኣብ ዘበን ገድሊ ኣብ ዘበን ሰውራ ኣብቲ መዋጥር ከርተት ዝበለ ነዛ ባንዴራ ኣብ እዋን ጸገም ዝሓንን መሰንቃዕረረ ዘይደንን ኣብ ገዛእ ነፍሱ ዝኣምን። ሰላም ሰላም፣ ዝኸበርክንን ዝኸበርኩምን ኣብ ውሽጢ ኤርትራን ካብ ኤርትራ ወፃእን እትርከቡ ኣብ መላእ ዓለም ተኸታተልቲ ናይዚ ቻነል ኤርትራውያን ሰላም እንዳበልኩ፣ ነዚ ዕለት እዚ መበል 61 ምጅማር ብረታዊ ቃልሲ ህዝቢ ኤርትራ 1 መስከረም ኣብ ንዝክረሉ ዘለና እዋን፣ ንመጀመርያ እንኳዕ ነዚ ዕለት ክብርቲ ዕለት እዚ ኣብፅሓትና እንዳበልኩ፣ ዮሃና እንዳበልኩ፣ ንድሕሪት መሊስካ እውን ሓደ ሓደ ኣብቲ ግዜ ብረታዊ ቃልሲ ህዝቢ ኤርትራ ክሳብ እዚ ሰዓት እዚ ዘሎ፣ ኣብ ቃልስን ኣብ መኸተን ከም ምህላውና መጠን፣ ኣብ ህዝቢ ኤርትራ ኣብ ዘካየዶ ናይ ኣርባዕታት ቃልሲ ቀፂሉ ምጅማር ብረታዊ ቃልሲ ህዝቢ ኤርትራ በቦና ሓሚድ ኢድሪስ ዓዋታይ ንዝተጀመረ እታ ኣበሳሪት ዝኾነት ንዓወት ዘዛዘመት ጥይት ብምጅማራ ነዚ ሕጂ እዚ፣ ዓመት ዓመት፣ ክንዝክሮን ታሪኽና ንድሕሪት ተመሊስና ድማ ክንፍትሽን፣ ዓቢ በዓል ዝኾነ ደጊመ እንኳዕ ነዛ ክብርቲ ዕለት እዚ ኣብፅሓትና እንዳበልኩ፣ ብኣጋጣሚ ትማሊ ድሕሪ ነዊሕ ግዜ፣ ማለት ሲ፣ ኣይዝክሮን ከማን እቲ ዕለታት ነዊሕ ግዜ ይገብር ንድሕሪት ተመሊሰ ክዝክር ዘገደደኒ ኣብ ሓደ ብጻይ ይድውለለይ እሞ ደዊሉ፣ ገለገለ ተዘክሮታት የዘክረኒ እሞ እቲ ተዘክሮታት ድማ፣ ነዊሕ ዝገበረ እዩ። ነዚ ነዊሕ ዝገበረ ፍጻሜታት ክንዝክር ከለና ድማ ነዚ ሕጂ ንኽብራ ዘለና ዕለት፣ እዚ ትማሊ ምሸት ነይሩ፣ ዕለት 31 ኣጎስት፣ ሎሚ 1 ሰፕተምበር እዩ። መስከረም 1 1922 እዩ። እሞ ንድሕሪት ተመሊስና ካብ 61 ጀሚርና ክሳብ እዚ 2022 ዘሎ በብመድረኹ እንድሕር ርኢናዮ ብዙሕ ፈተነታትን ብዙሕ ቃልስን ብዙሕ ላዕልን ታሕትን ውረድን ደይብን ዘሎ ጉዕዞ ብምዃኑ፣ ኣካል ናይዚ ዝሓለፈ ቃልስና ናይ 30 ዓመት ድሕሪኡ እውን ዘሎ ናይ 30 ዓመት ናይ መኸተ ካብቲ ናይ 98 ናይ ዶብ ጀሚርካ ኣብ ዝሓለፈ ክልተ ዓመታት ትገብር እውን እዚ ሕጂ ናይ ልዕላውነት ምርግጋጽ ብወጻኢን ውሽጥን ንዘለና ኩሉ ጸገማት ኣብ ግምት ብምእታው ሕጂ እምበኣር ንተዘክሮታተይ ሓደ ሓደ ጀባእ ክብለኩም እየ። ኣይና እዩ ነይሩ ተዘክሮታተይ ንዝብል። እዚ ተዘክሮታተይ እዚ ድማ ኣብቲ እዋን እቲ ሕጂ ንድሕሪት ተመሊሰ ዝዝክረሉ ዘለኹ እዋን ከምዚ ሕጂ መንእሰያት ኤርትራውያን ኣብ ውሽጢ ሃገር ንልዕላውነት ኤርትራ፣ ዕርዲ ዋልታን ሃገር ኮይኖም ዘለውን ኣብ ወጻኢ ዝርከቡ እውን ምስ ሃገሮምን ህዝቦምን ጠጠው ዝበሉ መንእሰያት፣ ታርኦም ዕዙዝ እዩ እሞ ኣብቲ ናታቶም ዕድመ ኣብ ዝነበርናሉ እዋን ናህና ተራኸ እንታይ ነይሩ ንዝብል ንዕኦም እውን ከም ተወሳኺ ሓበሬታን፣ ንቀጻልን ክገብርዎ ዝግብኦ መዘኻኸሪ ንኸቕርብ ክብል እየ ንድሕሪት ክምለስ ደልየ እሞ እሞ ሓጻር እዛ ናይ ሓርበኛ ኣይነብርን እዩ ታሪኹ እዩ ይነብር ትብል ሕጽር ዝበለት ኣዳምጽ ኣቢልና ሓንቲ ሓጻር መሊሰ ክምለሰኩም። ገንዘብ ረሲዕዎ እዩ ሳዕቤኑ ፈሊጡ። ቅድም ንዓይ ምባል ኣንጻር እዩ ንባህሪኡ። ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሓርበኛ ኣይነብርን እዩ ታሪኹ እዩ ዝውረስ። ተሪር ፈተጀት ሓበታት ሂቡ ብስውር ዝመስ ሓይሉ ረገሊሉ። ህዝባዊ ሓይልታት እዋ፣ እሞ ሕጂ እምበኣር ኣነ ናብ 1975 ንድሕሪት ክመልሰኩም። ኣነ ኣብቲ ዝሓለፈ መዓልታት ገብር ትንክፍ ኣቢለ ሓሊፈ ነይረ። ተዘክሮታት ኣብ ብሊቓት ዝበሃል ኣብ ሰሜናዊ ምብራቕ ሳሕል ዝርከብ ኣብ ንእሽተይ ጎልጎል እሞ ብኣኽራናት ዝተኸበት፣ እቶም ኣብ ሽዑ ዝነበርኩም ከምዚ ብጻይ ትማሊ ዘዘከርካኒ፣ ብዙሓት እውን ብጾትና ኣብኡ ዝነበሩ ኣብ ዝተፈላለዩ ኩርናዓት ናይ ዓለም ኣለኹም። እታ ብሊቓት ትበሃል፣ ምንም ብጀካ እቲ ኣኽራናትን እታ ጎልጎል ንብዙሓት መንእሰያት ክሳብቲ ካብኡ ግዒዝና ናብ ካሊእ ሰፈር ዝኸይድ፣ መደበር ታዕሊም ኮይና ተገልግል ዝነበረት ቦታን ከም ምንጪ ደጀን ናይቲ ውድብ ህዝባዊ ሓይልታት ሓርነት ኤርትራ ዝነበረት፣ ብጀካ ኣብ በዓቲ እትርከብ ሓንቲ ናይ ስንቂ ቶሚን፣ ከምኡ ድማ ክፍሊ ዜናን ፕሮፓጋንዳን ኣብ ሓንቲ ንእሽተይ ቴንዳ ትርከብ። ካሊእ ምንም ዘይብሉ፣ እቶም ዝነበሩ መሪሕት ናይቲ ውድብ እኳ የብሎምን። ኣበይ ይሓድሩ ቢሉ ኩሉ ኣብ ጎቦታት እዩ ነይሩ፣ ኣብ ድፋዕ ኣብ ዕርዲ እዩ ዝሓድር ነይሩ። እሞ ነዚኣ ንድሕሪት ክምለስ ዘገደደኒ እንታይ እዩ? እቲ ሽዑ ዝዕለም ዝነበረ መንእሰይ ካብ ክልል 18 ስጋብ ናብ ዒስራታት ዘሎ ኮይኑ፣ እቲ ቅድሜና ዝነበሩ ኣቐዲመ እውን ጠቒሰ ነይረ፣ ናብ 60 ዝበዝሑ ተጋደልቲ ነይሮም ተዓለሙ። ንሕና ድሕሪኦም ካብኦም ብዝሕ ዝበልና ነይርና። ካብዞም ብዝሕ ዝበልና ተጋደልቲ እውን ዝተዓለምቲ ማለት እየ። ብጀካ ኣነ ሓደ ኩሎም ናብተን ዝነበራ ሓይልታት ከም ተመደቡ፣ ኣነ ምስቲ ዝነበረኒ ናይ ስእሊ ተመክሮ ናብ ናይ ክፍሊ ዜና ናይ ስእሊ ጨንፈር ተመዲበ የገልግል ብምንባረይ፣ ንዝመፀ ሰብ እቲ ናይ ኦርኒክ ዘድሊ ስእሊ ብኣና ይሰኣል ስለ ዝነበረ፣ ምስ ብጻይ ተኽለ ኮይንና ኣብ ንስለሉ ዋሕዚ ናይ መንእሰያት፣ ንፈልጦም ደቂ ገዛውትና፣ ቤተሰብና፣ ኣሕዋትና ኩሎም ብኣካል ረኽቦም ነይረ። እሞ ዋሕዚ ኣዝዩ ናይ መንእሰያት ነይሩ። ሕጂ እንታይ እቲ ናብ ናተይ ንድሕሪት ክምለስ ደልየ፣ መንእሰይ ናብ ሓንቲ ሃገር ወሳኒ፣ ካብ ሓደ መድረኽ ናብ ሓደ መድረኽ ከሰጋግር ዝኽእል ሓይሊ ንለውጥን ንምዕባለን ከም ምዃኑ መጠን፣ ነቲ ዝነበረ ውሑድ ሓይሊ ናይ ህዝባዊ ሓይልታት ድሕሪ እቲ ዋሕዚ ናይ መንእሰያት ኣብቲ ውድብ፣ እቲ ውድብ ዓብዩ ሰፊሑ፣ እቲ ኣወዳድብኡ ቀይሩ፣ ናብቲ ናይ ክልተ ዓመታት እኳ እንተርኢናዮ፣ ካብ 1975 ክሳብ እቲ 77 ዝነበረ፣ ኣብ ውሱን ዓመታት ነፃ ከተማታት ብምግባር ስጋብ ኣፍደገ ኣስመራ በፂሑ ነይሩ። ነዚ ለውጢ እዚ ዝገበረ ድማ እቲ መንእሰይ እዩ። ስለዚ መንእሰይ ኩሉ ግዜ ሓይሊ ናይ ሓንቲ ሃገር፣ ንለውጢ ድማ ንቕድሚት ዝደፍእን ዝምህዝን ዝፈጥርን ስለ ዝኾነ፣ ነቲ ናይቲ ግዜ እቲ መንእሰያት ብኸምዚ መንገዲ ሕጂ ናብቲ ታሪኽ ናይ ሙሉእ ብረታዊ ህዝቢ ኤርትራ ክኣቱ እኳ እንተዘይኮንኩ፣ ናብ ኣፍደገ ዓወት በፂሕና ነርና። ብኣጋጣሚ ናይቲ ምቅያር ሚዛን ሓይሊ ኣብ ልዕሊ መንግስቲ ኢትዮጵያ እውን ኣብ 1978 ወርሒ 6 ወርሒ 7 ኣቢሉ ካብ ኣፍደገ ኣስመራ ናብ ሳሕል ኣብ ተመለስናሉ እዋን እውን እቲ ዕርድታቱ ብምጽናዕ ክሳብታ ናይ 1991 ናጽነት ተበስር ዓብዪ ተራ ዝተጻወተ መንእሰይ እዩ። ገጥ ኣቢሉ ነቲ ዕርድታትን ብምክልኻልን ድሕሪኡ እውን በብቑረቡ ስልትታቱ ምቕያር ናብ ዓወት ዘበሰረ መንእሰይ ስለ ዝኾነ፣ መንእሰይ ኩሉ ግዜ ታርኡ ዕዙዝ እዩ፣ ልዑል እዩ። እሞ ናይዞም ሕጂ ዘለኹም መንእሰያት ድማ ካብዚ ብምብጋስ እንታይ ክትገብሩ ይግብኡ? ዘላትኒ ንእሽተይ ለበዋ ከቕርብ ደሊ፣ ተስፋ ገብር ጠቓሚት ክትከውን። ድሕሪ እዛ ሕጂ እውን መሰጋገሪ። ምጽዋዕ ብሓቂ ጎረሮ ናይ ጸላኢ መድረኽ ኣኺሉ ተወሲኑ መዓልቲ ኲናት ለሓመ ካብ ከባቢ ናብ ውሽጢ ባጽዕ ብለይቲ። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወጥሪ ኾነ ብጸላኢ ብህዝቢ ብከኣሎ ግን ውዱእ ነይሩ ክስገር ጽርግያ ጥቓሎት ሰሊና መዓስከር ኔቪ። እንታይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊት ሰሊና? ሕጂ እውን ተመሊሰ ክቕጽል እየ እምበኣር። እምበኣር መንእሰይ ቀያርን ፈጣርን፣ ንኹሉ ናይ ሓንቲ ሃገር ንምዕባለን ስልጣኔን ክቕይር ዝኽእል፣ ክደፍእ ዝኽእል መንእሰይ እዩ ክብል ከለኹ፣ ተመሊሰ ናብታ ኣቐዲመ ዝጠቐስኩዋ ብሊቓት ክምለስ እየ። ካብ ናይ ትማሊ ምሸት ተዘክሮታተይ ምስቲ ብጻይ ዝገበርናዮ ሓደ ሓደ ምዝርራባት፣ ብጾትና ንዝክር ነርና፣ ዘለውን ዝተሰውኡን ኣበይ ቦታ ኣለዉ፣ ነንሕድና ንተሓተት ነርና። እሞ እታ ብሊቓት ትበሃል ቦታ ከምቲ ኣቐዲመ ዝጠቐስኩ ሓንቲ ጎልጎል እያ። ጎልጎል ኮይና ግን ብዙሓት ጀጋኑ ተጋደልቲ ዘፍረየት ናይ መደበር ታዕሊም እንጥቀመላ ዝነበርና ኢና። ክሳብቲ ዕለቱ ብርግጽ ኣይዝክሮን፣ ምደብዳብ ናይ ነፈርቲ ስለ ዝተኻየደ፣ ሽዑ ሓደ ስዉእ ነይሩና ኣብቲ ቦታ። እቲ ዝነበረ፣ ተጀሚሩ ዝነበረ ክፍለ ኢደ ስራሓት ከም ናይ ሬድዮን ሰዓትን ምዕራይ፣ ናይ ሸሓንታትን መብልዕን በቲ ናይ ማይ ዝነበረ፣ ብምስራሕ ወዲ ምዕቴልካ፣ ከምኡውን ሓደ ሓደ፣ እቲ ናይ ክፍሊ ስንቂ እውን ካብ ናይ ብገመል ጌርካ ነቲ ዝነበረ ውሑድ ተጋደልቲ ዘቕርብ ናብ ናይ መጓዓዝያ ማኪናታት ምውናንን፣ ከምኡ እቲ ክፍልታት እውን እቲ ውሑዳት ዝነበረታ ሓንቲ ቴንዳ ናይ ክፍሊ ዜና ናብ ካሊእ ብምጉዓዝ፣ እንዳስፍሐ ዝኸደሉ ኩነታትን ካሊእን እቲ ሕክምና ይኹን ምንም ዘይነበሮ ሕክምና ምምስራት፣ እቲ ሰራዊት እውን ካብ ክልተ ሰለስተ ሓይልታት ዝነበረ ናብ በጠሮታትን ብርጌታትን፣ ክሳብ ኣብ ናይ ናቕፋ ምኽባብ እቲ ናይ መጀመርያ ፈተነ ናይ ነጻ ምውጻእ ከተማታት ኣብ ዝገብሮ ዝነበረ እዋን፣ ሓጺር ግዜ ከምዚ ኣቐዲመ ዝጠቐስኩ ኣብ ውሽጢ ሓጺር ዓመታት ናይ ብሓቂ ዓብዪ ለውጢ ገይሩ ካብ ዜሮ ናብቲ ዝለዓለ ጽፍሒ ዕብየት ዘምጸአ መንእሰይ እሞ እቲ ናይ ሽዑ ተራ ናይቶም መንእሰያት እዚ ካብ ነበረ፣ ነዞም ሕጂ ዘለኹም መንእሰያት ድማ ዓቢ ተራ፣ እቲ ዝነበረ መንእሰይ ኣብ ምክያድ ብረታዊ ቃልሲ ህዝቢ ኤርትራን እታ በቦና ሓምድ እድሪስ ዓወተ ዝተጀመረት ፈላሚት ተኹሲ ን91 ዘበሰረት ናይ ዓወት ድሕሪኡ ዝተጓዕዘ ጉዕዞ ነዊሕ እኳ እንተኾነ፣ መንእሰያት እናተሳተፍዎ እዩ ናብቲ ናይ ዓወት ደረጃ ኣብጺሑሞ። እዚ ሕጂ ኣብ ሃገርና ክኸውን እንደልዮ እውን እቲ ብብዙሕ ኩርናዓት ንሰምዖ ዘለና ክትግበር ኣለዎ ንብሎ እሞ ጎዲልና ንብሎ ዘለና ንምንታይ ጎዲሉ፣ ብኸመይ ክትግበር ይኽእል? እሱ ካሊእ ኣርእስቲ ኮይኑ ከም ፍትሒ፣ ቅዋም፣ ዲሞክራሲን ዝብል፣ ዓበይቲ ንክትዛረበለን ቀላልቲ ግን ከም ክልሰ ሓሳብ ወይ ከም ቲዮሪ ብተግባር ኣብ መሬት ወሪድካ ንክትግብሮ ግን ሰፊሕ ዕማም ዝሓትት ኣብ ናይ ነፍሲ ወከፍ ሃገራት ሕጂ ንነብረሉ። ኣነ ኣብ ስዊዝ ኣለኹ። ስዊዝ ነዚ ሕጂ በጺሓቶ ዘላ ደረጃ ንክትበጽሕ ናይ 800 ዓመት ኣቢሉ እንድሕር በጺሑላ፣ ኣብነት ናይ ዲሞክራሲ ዝበሃል ሕቡራት መንግስታት ኣሜሪካ እውን በጺሓቶ ዘላ ብቐሊል ኣይኮነን። ብዙሕ፣ ናይ 200 ወይ ናብ ከባቢ 300 ዝጽጋዕ ዓመታት ነዊሕን መሪርን ቃልስታት ተኻይዱ እዩ። ካሊእ ናይ ኩለን ሃገራት እንተ ደኣ መርሚርና ናብ ዘለዎ ደረጃ ንኽበጽሓ ኣዝዩ ዝተሓላለኸን መሪር ዝኾነ ኣብ ናይ ኩሉ መዳያት ቃልሲ ስለ ዘካየዳ እየን ናብዚ ሕጂ ንሪኤን ዘለና በጺሐንኦ ዘለዋ እሞ ንሕና ከም ኤርትራውያን መጠን መንእሰያትናን ዓበይትናን ንኣሽቱናን ደቂ ኣንስትዮን ደቂ ተባዕትዮን ብሓባር ኮይና ነዚ ሕጂ ክንፍጽሞ ንደሊ፣ ክንበጽሖ ንደሊ መጀመርያ ሓድነት፣ ሓድነት እቲ ኣቐዲመ ዝጠቐስኩዎ፣ በቦና ሓሚድ ኢድሪስ ዓወተ ዝጀመረት ብረታዊ ቃልሲ ህዝቢ ኤርትራ በብደረጅኡ እናመጸ ሓድነቱ ስለ ዘትረረን ብሓባር ኮይኑ ድማ ንጸላኢ ስለ ዝመከተን እዩ እቲ ዓወት ከምጽእ ክኢሉ። ሕጂ እውን ነቲ ንደልዮ መስርሕ ፍትሕን መስርሕ ዲሞክራሲን ቅዋምን ካሊእን ኩሉ እቲ ትካላት ናይ ሓንቲ ሃገር ዘድሊ ንክንሃንጽ እውን ናይ ነፍሲ ወከፍ ሃገራዊ ኣበርክቶ ስለ ዝሓትት፣ ብፍላይ መንእሰያት ተራኦም ኣብዚ ዕዙዝ ስለ ዝኾነ፣ ነፍሲ ወከፍ ኣብ ውሽጢ ሃገር ዘሎን ካብ ሃገር ወጻኢ ዘሎን፣ እቲ ኣብ ውሽጢ ሃገር ዘሎ ነቲ ናይ ልዕላውነት ንኸይትድፈር፣ ነቲ ዝገጥመና ዘሎ ናይ ብድሆታትን መኸተን ገጥ ኣቢሉ ሃገሩ ሒዙ ኣሎ። እቶም ኣብ ደገ ንነብር ድማ ንሃገርና ምስዚ እንነብረሉ ዘለና ናይ ወጻኢ ዓለም ከነወዳድር ዘይኮነስ፣ ናብዚ እንነብረሉ ዘለና ዓለም ንምብጻሕ እውን ንሕና ከ ተራና እንታይ ይኸውን ኣብ ሃገርና ንዝብል ክንሓስብን ነንሕድና እሂን ምሂን ክንበሃልን ብጣዕሚ ኣገዳሲ ወሳኒ ተራ እዩ እሞ፣ ነዛ ክብርቲ ዕለት ምጅማር ብረታዊ ህዝቢ ኤርትራ እንኳዕ ናብዛ ዕለት እዚኣ ኣብጽሓና እንዳበልኩ፣ ናብቲ ዝለዓለ ናይ ጥርዚ ምዕብልትን ስልጥንትን ሃገር ንምብጻሕ ድማ ናይ ነፍሲ ወከፍ ሰብ ነንሕድሕድና ምምያጥን ምትሕብባርን ከድሊ ስለ ዝኾነ፣ መንእሰያት ተራኹም ኣብዚ ዕዙዝ እዩ እሞ፣ ተራኹም ንኽትጻወቱ እዚኣ እያ እታ ናተይ ለበዋ። ኣብ ካሊእ ጓል መንገዲ ገዲፍካ፣ እዚ ናይ ህግደፍ፣ እዚ ደጋፊ፣ እዚ ተቃዋሚ፣ እዚ እባ ናይዚ ፓርቲ፣ እዚ እባ ናይዚ ከይኮነስ፣ ኩልና ኤርትራውያን ኣብ ሓንቲ ጥላል ኤርትራ ኮይንና፣ ብዘየገድስ እቲ ኣብ መንጎና ዘሎ ፍልልይ ናይ ኣተሓሳስባ እንተኾነ ግን፣ እቲ ንዓና ንኹልና ዝጠምር፣ ከምቲ ኣብቲ ብረታዊ ቃልሲ ህዝቢ ኤርትራ ንኹሉ ኤርትራዊ ዝጠመረ፣ እቲ ንናጽነት ዝግበር ጉዕዞ ስለ ዝኾነ፣ ሕጂ እውን ነቲ ምዕባለ ዝግበር ጉዕዞ እንተ ደኣ ኮይኑ፣ ነቲ ዘሎ ፍልልይና ኣብ ግዜኡ፣ ኣብቲ ዘድልየሉ እዋን፣ ፍልልያትና ልክዕ ከም ጽባቐና ተቖጺሩ፣ ንኣብነት፣ ፍልልያት፣ ናይ ሓሳብ ፍልልያት ሲ ኣበየናይ ከም ዘድሊ እዋኑ ንፈልጥ ኢና። ናብ ህዝቢ ኤርትራ፣ ናብ ህዝቢ ከነቕርቦ ንኽእል፣ ክንሸጦ ንኽእል ሓሳብና፣ ናይ ምርጫታት ድዩ፣ ናይ ካሊእ ኩነታት ድዩ፣ ህዝቢ ኸኣ ነቲ ንሕና ነቕርበሉ ሓሳብ ወሲዱ ክዕድግን ነየን ክድግፍን ነየናይ ወገን ክመርጽን ምዃኑ ሓደ ናይ መስርሕ መንገዲ እዩ። ሕጂ ኣብ ዘለናዮ እዋን ግን ነቲ መጀመርያ ነታ ኤርትራ ትበሃል ሃገርና ልእላውነታን መንነትናን ክብርናን ዓቂብና ናብቲ ዘድሊ ካሊእ ጉዕዞ ንኽንጓዓዝ መንእሰያት ኣብዚ ልዑል ተራ ንኽትጻወቱ ነንሕድና ድማ ክንረዳዳእን ክንመያየጥን ብጣዕሚ ኣገዳሲ እዩ እሞ፣ ነዛ ክብርቲ ዕለት እዚኣ እንዳዘከርና መስከረም 1 ንመጻኢ ክንገብሮ ዝግባና ድማ ኩልና ኤርትራውያን ኣብ ውሽጥን ኣብ ወጻእን ዘለና ነንሕድሕድና ብሓባር ብምምያጥን ይህን ብምባል ድማ ንሃገርና ንቕድሚት ክንደፍእን ከነማዕብልን ዘለኒ ለበዋ እዩ። ስለዚ እንኳዕ ኣብቅዓና ነዛ ዕለት እዚኣ፣ እንኳዕ ን1 መስከረም ብሓባር ከምዚ ጌርና ክንጽምብል ኣብቅዓና እንዳበልኩ፣ ይኾና ክብርን መጎስን ንስውኣትና። ሰላም። ነዚኣ እያ እታ ነይራ ናይ ሎማዓንቲ ቪድዮይ። ክሳብ ብኻሊእ ሓድሽ ቪድዮ ተመሊስና ንራኸብ ድማ ደሓን ኩኑ። ቻው። ኪዳን ኣትዮም፣ ኪዳን ህይወት፣ ኪዳን ንመሬቶም። እዛ ሕድሪ ተረኪቦም ዝጽዕሩላ ዘለዉ መሬት ከኣ ከምቲ ዝምነይዋ ክትኮነሎም እያ፣ ክትኮነልና እያ። ምድርን ባሕርን። ክኸውን እዩ ከመይ ዘይከውን? ኣይ፣ ክኸውን እዩ ከመይ ዘይከውን? ክኸውን እዩ ከመይ ዘይከውን? ኣይ፣ ክኸውን እዩ ከመይ ዘይከውን? ኣላጊብና እንዲና መርፍእን ፈትልን፣ ተቐኒትና እንዲና ሓቦን ኒሕን፣ ሱባኤ ኣቲና ጸዊዕናዮ።